ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ፕሮፌሽናላት ኤርትራውያን ተቐዳደምቲ ዝኾኑ ናትናኤል ብርሃነ፣ መርሃዊ ቅዱስ፣ ያዕቆብ ደበሳይ፣ ቢንያም ግርማይን ምስ 15 ንሽልማት ብሉጽ ተቐዳዳማይ ኣፍሪቃ ናይዚ ዓመት ተሓጽዮም ምህላዎም ተገሊጹ። እዚ ብኣዳለውቲ ትሮፒካል ኣሚሳ ቦንጎ ተዳልዩ ዘሎ መደብ፣ ሩዋንዳዊ ኣሩርያ ዮሴፍ ናይ ክለብ ዴልኮ ማርሰይ፣ ደቡብ ኣፍሪቃዊ ጉስታቮ ባሶን ኣባል ክለብ ቴግ፣ ሞሮካዊ ቾክሪ ኤል መሕዲ ተቐዳዳማይ ዳታ ፎር ኩቤካ፣ ኣይቮርኮስታዊ ሲሴ ፎትቦሊር፣ ኣንጎላዊ ዳሪዩስ ማኑዌል ኣንቶኒዮ፣ ደቡብ ኣፍሪቃዊ ተቐዳዳማይ ሚቸልተን ስኮት ኢምፔ ዳሪል፣ ካሜሩናዊ ካምዞን ክሎቪስን ናይ ኤስኤንኤስ ባይክ፣ ኣልጀርያዊ ላዕቃብ ዓዘዲን ናይ ክለብ ቪብ ስፖርት፣ ሩዋንዳዊ ሙንያ ዛዲደር፣ ቡርኪና ፋሳዊ ኒኬማ ባጭሩን ድማ ካልኦት ስሞም ተዘርዚሩ ዘሎ እዩ። እዚ ዝዓበየ ሽልማት ኣብ ቅድድም ብሽክለታ ናይ ኣፍሪቃ ምዃኑ ዝግለጸሉ፣ ኣብ ሓሙሽተ ቱር ዲ ፍራንስ ዓወት ብዝተጎናጸፈ በርናርድ ሂናውልት ዝተበገሰ ቅዱስ ሓሳብ ኮይኑ፣ ኣብ 2012 ለጊሱ። በዚ መሰረት ካብቲ መዓልቲ ጀሚሩ ክሳብ ሕጂ ከይተቋረጸ እቲ ናይ መተባብዒ ሽልማት ይወሃብ ኣሎ። ነታ መበገሲት ዓመት ድማ ኤርትራዊ ናትናኤል ብርሃነ ክዕወተላ ከሎ፣ 2013 ሉዊስ መንተስ፣ 2014 መኽሰብ ደበሳይ፣ 2015 ዳንኤል ተኽለሃይማኖት፣ 2016 ተስፎም ዑቕባማርያም፣ 2017 ሉዊስ መንተስ፣ ዝሓለፈ ዓመት ድማ ሩዋንዳዊ ዮሴፍ ኣሮርያ ሓፈሻ ዘመዝገቦ ውጽኢታት ተሓጊዙ ንኤርትራዊ ኣማኑኤል ገብረእግዚኣብሄርን ዳርሊ ኢምፓይን ብምርታዕ ጸብለል ምንባሩ ኣይርሳዕን። ናይ ሎሚ ዓመት ከ ካብዚ ኣቐዲሞም ዝተገልጹ መን ኮን ዝበለጸ ተቐዳዳማይ ናይ ዓመት 2019 ኣህጉር ኣፍሪቃ ኮይኑ ይርቋሕ ይኸውን ዝብል ሕቶ ድማ 21 ታሕሳስ ክፍለጥ ምዃኑ ኬቲ ፕረስ ዝተባህለት ማዕከን ስፖርት ሩዋንዳ ወሲኻ ኣብ ጽሑፋታ ኣስፊራ ኣላ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።